ዝተባረኸ ይኹን እግዚአብሔር አምላኽና ስለ ምሕረትካ ንመስግነካ ኣለና ስለ ዝሃብካና ደገ ሽምካ ብሩኽ ይኹን ተራይ ሎም መዓንቲ እንሪኦ መጽናዕቲ መጽሓፍ ዕብራውያን መበል 21 ክፋል ኮይኑ ኣብ ዕብራውያን ሻድሻይ ምዕራፍ ካብ ፍቕዲ 4 ክሳብ ፍቕዲ 8 ድማ ኸውን እዩ ኣብ መጽናዕቲ መበል 20 ክፋልና እዚ ሓሳብ ዝርኢና ነርና ሰይም ሓሳብ ማለት ምዕራፍ 6 ካብ ፍቕዲ 4 ክሳብ 8 ዘሎ ኮይኑ እቲ ፍልልይ ኣብቲ ናይ መበል 20 ክፋል መጽናዕትና ዝረኣናዮ ድሕረ ባይታ ወይም ዝተፈላለየ ኣረኣእያታት ኣብዚ ክፋል እዚ ንምርድኡ ክሕግዘና ይኽእሉ ዝበልና ተወሓደ 4 ዓይነት ኣረኣእያታት ኣብዚ ክፍሊ እዚ ከም ዘለው ተረዲእና ነርና ሕጂ ድማ በቲ ንሕና እናኣምኖ ወይን ንዓና ዝተረዳእና ክሳብ ዝመዓልቲ እዚ ብኡ ጌርና ክነጽንዖ ክንጅምር ኢና ህራይ ብሽም ጎይታ ኢየሱስ ከም ብወኤ ዕብራውያን ሻድሻይ ምዕራፍ ካብ ፍቕዲ 4 ክሳብ 8 ነቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ህበት ከዓ ዝጠዓሙ ተማቐልቲ መንፈስ ቅዱስ እውን ዝኾኑ እቲ ሰናይ ቃል ኣምላኽን ሓይሊ እታ እትመጽእ ዓለምን ከዓ ዝጠዓሙ እንተወደቑ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ ብጉህ ደውን ስለ ዘላግጹሉስ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ እታ ብዙሕ ግዜ እቲ ኣብኣ ዝወረደ ዝናብ ዝሰተየት ምድሪ ነቶም ብዛዕቦም ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ እሾኽን ዳንዴርን እንተብቆለት ግና ንቐፍትን ጥቓ መርገምን እያ መወዳእታ እውን ምንዳድ እዩ ህራይ ኣብዚ እንሪኦ ማለት እዚ ክፍሊ እዚ ኣብ ክልተ ጥቕልል ኢልና ክንሪኦ ንኽእል ኢና ካብ 4 ክሳብ 6 ዘሎ ሓሳብን እንደገና ካብ 7 ክሳብ 8 ዘሎ ሓሳብን ማለት እዩ ሕጂ ኣብዚ 4 ክሳብ 6 ዘሎ ክፍሊ ተስተውሂልናሉ እንተወደቑ ከም ብሓድሽ ንስሓ ክሕደሱ ኣይከኣሎምን እዩ ዝብል ሓሳብ ኮይኑ እቲ ካብ 7 ክሳብ 8 ዘሎ ሓሳብ ድማ ምስላዊ መግለጺ ሳዕቤን ክሕደት ዘርኢ እዩ ማለት እዩ ስለዚ እዚ እንተወደቑ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ ኢሉ ዘሎ ነዚ ሓሳብ እዚ ብዝግባእ ንምጽናዕ ብመጀመርያ ሰማዕቲ ዝቓል እዚ ወይን ተቐበልቲ ናይ ዝቓል እዚ መንነቶም ክንርኢ ወይን ክነጽንዕ ቅኑዕ ኮይኑ ይስማዓኒ መንነት እዞም ሰማዕቲ እዚኦም ብመሰረት ካብ ፍቕዲ 4 ክሳብ 5 ተገሊጹ ዘሎ ድማ ብምሉኡ ክንሪኦ ኢና እቲ ቀዳማይ ተገሊጹ ዘሎ መንነቶም እቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ውህበት ከዓ ዝጠዓሙ ተማቐልቲ መንፈስ ቅዱስ እውን ዝኾኑ ክብል ኣብ ዕብራውያን ሻድሻይ ምዕራፍ ፍቕዲ 4 ጠቒሶም ኣሎ ስለዚ እቶም ሓደ ግዜ ዝበርሃሎም ትብል ድማ እታ ቀዳመይቲ መለለይት መንነት ናይዞም ተቐበልቲ ዝመልእኽቲ ኮይና ንረኽባ ማለት እዩ ህራይ ነቶም ሓደ ግዜ ብርሃን ዝበርሃሎም ክንብል ከለና እንታይ ማለት እዩ ሓፈሻዊ ትርጉም እዚ ቃል እዚ ወይን እዚ ብርሃን ዝበርሃሎም ኣብቲ በኹሪ ቃል ናይዚ መጽሓፍ እዚ ወይም ብግሪኽ እንታይ ኢሉ ዘሎ ፎቲዞ ዝብል ቃል ኮይኑ ቃል በቃሉ ድማ ምብራህ ወይ ናብ ብርሃን ምውፃእ ማለት ዘስምዕ ሓፈሻዊ ትርጉም ኣሎ ኣእምሮኡን ልቡን ብመለኮታዊ ሓቂ ዝተወግአ ሰብ ዝብል ሓሳብ ድማ ዘመሓላልፍ እዩ እዚ በቲ ናይ ቋንቋ ግሪኽ ትርጉም ኮይኑ በቲ ዓውደ ንባብ ናይዚ ዕብራውያን ከ ብርሃን ዝበርሃሎም ክንብል ከለና እንታይ ማለት እዩ ኣብቲ ናይ ቀደም ትርጉም ወይን ኣብቲ ናይ ቀደም መጽሓፍ ቅዱስና ምስ እንሪኦ ኣብ ዕብራውያን 10 ምዕራፍ 32 ተሰይም ቃል ኣብኡ ከዓ ተገሊጹ ንሪኦ ብተመሳሳሊ ቃል ንኣመንቲ ብርሃን እተቐበሉ ብምባል ከም ዝገልጾም ኣብዚ ክፍሊ እዚ ንርኢ ከምዚ ድማ ይብል ዕብራውያን 10 ምዕራፍ ፍቕዲ 32 ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ዘክርዎን ኢሉ ስለዚ ነዞም ኣመንቲ እዚኣቶም እንታይ ክብል እዩ ዝገልጾም ዘሎ
ብርሃን ዝተቐበልኩም ለነ መዓልታት ዘክርወን ኢሉ ብዙሕ ገድልን ስቃይን ተዓጊስኩም ብርሃን ተቐበልኩም ኦፍ ኮርስ ኣብዚ ሓድሽ ትርጉም ተዓሪሎ እታ ፈለልያ ድማ ከምዚ ገይረ እቲ ትርጉም ዘይኮነ ግን ኣብዚ ገድልን ስቃይን ተዓጊሶም ናብ ምድሓን ከም ዝመፁ ገይሩ እዩ እቲ ትግርኛ ዝገልጾ ኣብዚ ናይ ሓድሽ ትርጉም ግና ነቲ ብርሃን ምስ ተቐበልኩም ኣብ ቅድሚ ገድልን ስቃይን ተዓጊስኩም ዘሕለፍኩምዎን ቀዳሞት መዓልታት ዘክርዎን ኢሉ ስለዚ ናብ ጎይታ ምስ መጻኹም ምስ ደሓንኩም ኣብ ቅድሚ ገድልን ስቃይን ተዓጊስኩም ዘሕለፍኩምዎን ቀዳሞት መዓልታት ዘክርዎን ክብል ንሪኦ ስለዚ ሓደ ግዜ ብርሃን ዝበረሃሎም ማለት ወይም ብርሃን ዝተቐበሉ ማለት ንጎይታ ኢየሱስ ከም ናይ ግሊ መድሓኒኦም ዝተቐበሉ ኣመንቲ ማለት እዩ ስለይ በዛ ቀዳመይቲ መግለፂ መንነቶም ዝኾነት 6-4 ዘላ ብርሃን ዝበርሃሎም ክንብል ከለና ብዓውደ ንባብ ናይ ክፍሊ መጽሓፍ ዕብራውያን ወይ ድማ በተሓፈሻዊ ትርጉም ናይቲ ቋንቋ ግሪክ ክንሪኣ ከለና ካብ ጸልማት ናብ ብርሃን ዝመፁ ወይ ከዓ ንጎይታና ኢየሱስ ክርስቶስ ከም ናይ ግሊ መድሓኒኦም ዝተቐበሉ ኣመንቲ ኮይኖም ንረኽቦ ማለት እዩ እቲ ካልኣይ መግለፂ መንነቶም ድማ እቲ ሰማያዊ ውህበት ከዓ ዝጣዓሙ ክብል ገሊፅዎም ኣሎ ነዚ ውልቃዊ ተመክሮ መለኮታዊ ጸጋ ብውልቆም ዝተመከርዎ ማለት እዩ እታ ነዛ ቃል እዚኣ እታ ዝጣዓሙ ኣክልተ ክንከፍላ ንኽእል ኢና ሰማያዊ ውህበት ዝጣዓሙ መጀመርያ እታ ዝጣዓሙ እንታይ ማለት እያ ንርኣያ እታ ዝጣዓሙ ምስ ተረዳእትና እዛ ሰማያዊ ውህበት ገሊፅና ንክልቴና ኣላጊብና ድማ ክንሪአን ኢና እታ ዝጣዓሙ ተተርጊማ ዘላ ያኦማይ ትብል ናይ ግሪክ ቃል ብንእሽተይ ክፋል ጥራይ ምጥዓም ወይ ምቕማስ እትሕብር ቃል ኣይኮነትን የግዳስ መብዛሕትኡ ግዜ ሙሉእን ሓቀኛን ዝኾነ ተመክሮ እትመልክት ቃል እያ ከምቲ ኢየሱስ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ዝብል ኣብ ዕብራውያን 2:9 ንረኽቦ ማለት ብኸፊል ጥራሕ ዘይኮነ ንሞት ጥዒሞስ ሙሉእ ብምሉእ ተመኪርዎ ነቲ ሞትሲ ኤክስፒሪየንስ ገይርዎ ንብል ስለዚ እዚ ከፊላዊ ወይ ቅምሻዊ ዘይኮነስ ሙሉእ ብምሉእ ምምኳር ወይ መጥዓም ኢና ንብል ዘለና ማለት እዩ ስለዚ እታ መጥዓም ትብል ከፊላዊ ኣይኮነትን እንታይ ደኣ ሙሉእ ብምሉእ ምምኳሩ ብኡ ምሕላፍ ማለት ኢና ንብል ዘለና ተኻላይ ከዓ እቲ ሰማያዊ ውህበት ዝብል እዩ እዚ ትርጉም ሰማያዊ ውህበት ድማ ምድሓን እቲ ሓደ ትርጉሙ ምድሓን ኮይኑ ብክርስቶስ ዝቐርብ ወይን ዝርከብ ውህበት ጸጋ ኣምላኽ ድማ እዩ ኣብ ኤፌሶን 2:8-9 ከምዚ ዝብል ሓሳብ ንርኢ ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን ኢሉ ስለዚ ነቲ ምድሓን እንታይ ገይሩ ገሊፅዎ ኣሎ ኣብዚ ጸሓፍ ናይ ዕብራውያን ውህበት ኣምላኽ ኢሉ ብጸጋ ኢኹም ዝደሓንኩም ኢሎም ነዚ ብጸጋ ዝርከብ ምድሓን ድማ ውህበት ኣምላኽ ኢሉ ስለዚ ድሕነት ሰማያዊ ውህበት እዩ ኣብ ሮሜ ተመሳሳሊ ቃል ድማ ሮሜ ምዕራፍ 6:22-23 ድማ ዓስባ ሓጢኣትሲ ሞት እዩ ኢሉ ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት ኢሉ ስለዚ ናይ ዘለዓለም ህይወት ውህበት ጸጋ ኣምላኽ እዩ ስለዚ ምድሓን ወይ ናይ ዘለዓለም ህይወት ሰማያዊ ውህበት ጸጋ ኣምላኽ እዩ ኢና ንብል ዘለና ስለዚ እቲ ሳልሳይ ትርጉሙ ድማ ሓደ ምድሓን ኢልና ኣለና ይቕሬታ እቲ ካልኣይ ትርጉሙ ድማ ህያብ መንፈስ ቅዱስ ተባሂሉ ድማ ክረአ ይከኣል እዩ ኣብ እዚ ድማ ግብሪ ሃዋርያት 2:38 ክንሪኦ ንኽእል ኢና ኣብ ግብሪ ሃዋርያት 2:38 ጴጥሮስ ከዓ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝፀውዖም ዘበሉን እዩ እተዋሃበሞ ተነስዑ ነፍሲ ወከፍኩም ከዓ ብስም ኢየሱስ ክርስቶስ ንዕድገት ሓጢኣት ይጠመቕ ህያብ መንፈስ ቅዱስ እውን ክትቀበሉ ኢኹም ዝበሎም ስለዚ እዚ ዝጣዓሙ ዝብል ብኸፊል ወይም ብንእሽተይ ነገር መቕማስ ዘይኮነ ሙሉእ ብምሉእ ምምኳሩን እዩ ኢልና ኣለና እዚ ሰማያዊ ውህበት ድማ ምድሓን ወይን ህያብ መንፈስ ቅዱስ ዝተቐበሉ ስለዚ
ሰማያዊ ውህበት ዝጣዓሙ ክንብል ከለና ስለዚ እዞም ሰማዕቲ እዚኣቶም ብዛዕባ ድሕነት ተሓቢሮም ጥራሕ ዘይኮኑስ ገለ ካብቲ ክውንነት ሕድገት ሓጢኣት ዳግም ልደትን ብምልኣት ዘስተማቐሩ እዮም ኢና ንብል ዘለና። እቲ ሳልሳይ መግለፂ መንነቶም ድማ ተማቐልቲ መንፈስ ቅዱስ ዝኾኑ ዝብል እዩ። ተማቐልቲ ኢሉ ተተርጊሙ ዘሎ ቃል ናይ ግሪክ ሜተኮስ ዝብል ኮይኑ ኣብ ሓደ ነገር ሙሉእ ብምሉእ ዝካፈል ወይ ዝሻረኽ ወይ ብሓባር ንዝሳተፍ ዘመልክት ቃል ኮይኑ ንረኽቦ። ካብ ተራ ዝኾነ ሕብረት ንላዕሊ ድማ የመልክት። ንጡፍ ተሳትፎን ሕብረትን የመልክት። ኣብ ዕብራውያን 3:1 ወይ 14 ተማቐልቲ ክርስቶስ ኮይንና ዝብል ነታ መጀመርታ እምንቶና ክሳዕ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይንና ኣለና ይብላሉ። ስለዚ ተማቐልቲ መንፈስ ቅዱስ እውን ዝኾኑ ክብል ከሎ እቲ መለኮታዊ ስነ መለኮታዊ ትርጉሙ ክንዮ ትዕዝብቲ ዝኸይድ ሓባራዊ ተሳትፎ ኣብ ህላዊ መንፈስ ቅዱስ ዘመልክት ኣብ ሓይሉን ጽልውኡን ምስታፍ ምኽኣል ማለት ድማ እዩ። ስለዚ እዚኣቶም ብመንፈሳዊ ህበት ህያባት ኣቢሎም ንናይ መንፈስ ቅዱስ ስራሕ ዝተመኮሩ መንፈሱ ኣቢሎም ዝበረሃሎም ወይ እውን በተኣምራታዊ ሓይሊ ከይተረፈ ስራሕ መንፈስ ቅዱስ ዝተመከሩ ክገልጽ ዝኽእል ሓሳብ ኮይኑ ድማ ንረኽቦ። እቲ ራብዓይ መግለጺ እንረኽቦ ድማ ኣብ ዕብራውያን 6 ምዕራፍ ፍቕዲ 5 ዘሎ ኮይኑ እቲ ሰናይ ቃል ኣምላኽን ሓይልታት መጻእ ዓለምን ከዓ ዝጣዓሙ ኢሉ ክልተ መግለጺታት ኣብኡ ኣቐሚጡሉ። እቲ ሓደ እቲ ሰናይ ቃል ኣምላኽ ዝጣዓሙ ዝብል ኮይኑ ንረኽቦ። ትርጉም ናይቲ ሰናይ ቃል ኣምላኽ ዝብል ነቲ ጸጋን ለውጥን ህይወትን ዝህብ መልእኽቲ ቃል ኣምላኽ ወይ ወንጌል ዘመልክት ክኸውን ከሎ እቲ ዝጣዓሙ ተተርጊሙ ዘሎ ከምቲ ልዕል ኢልና ዝረኣናዮ ብንእሽተይ ክፋል ጥራይ ምጥዓም ወይ ምቕማስ እትሕብር ቃል ዘይኮነት የግዳስ መብዛሕትኡ ግዜ ሙሉኡን ሓቀኛን ዝኾነ ተመክሮ እትመልክት ቃል እያ። ስለዚ ነቲ ህይወትን ለውጥን ጸጋን ናብ ህይወትና ዘምጽእ ቃል ኣምላኽ ወይ ወንጌል ኣምላኽና ብምልኣት ዝተመኮሩን ዝጣዓሙን ዘስተማቐሩን ክኸውን ይኽእል እዩ። ኣብ መዝሙር 119 ፍቕዲ 103 ቃላትካ ነተን ሓገይ እምብዛ ጥዑም እዩ ንኣፈይ ከዓ ካብ መዓር ዝበለጸ ይመቅራ ኢሉ ነዚ ቃል እዚ ኣብ ኣፉ ዘስተማቐሮ ዝተመኮሮ ልክዕዞም ሰባት እዚኣቶም ከዓ ነቲ ሰናይ ቃል ኣምላኽ ማለት ነቲ ለውጢ ዘምጽእ ነቲ ጸጋ ዘምጽእ ነቲ ህይወት ዝህብ ቃል ኣምላኽ ኣብ ኣፎም ጥዒሞም ኣስተማቒሮም እረ እንታይ ዝበሉ ኣብ ነተን ሓገይ እምብዛ ጥዑም እዩ ኢሎም ክሳዕ ክንድዚ ዘስተማቐርዎ ማለት እዩ። ስለዚ ስለ መለኮታዊ ትርጉም ናይ ዝቃል እዚ ድማ እዞም ውልቀ ሰባት እዚኣቶም ካብቲ ሰናይ ዝኾነ ቃል እግዚኣብሔር መንፈሳዊ መግቢ ህይወትን ምትብባዕን ዝጣዓሙን ዝተመኮሩን ሰባት እዮም። እቲ ሓምሻይ መለለይ ወይ መንነት ናይዞም ተቐበልቲ እዚ መጠንቀቕታ እዚ ሓይልታት እትመጽእ ዓለም ድማ ዝጣዓሙ እዮም። እታ እትመጽእ ዓለም ትብል ብመጀመርታ ክንሪኣ ናብቲ ናይ 1000 ዓመት መሲሓዊ ዘመን ዘመልክት ኮይኑ መንግስቲ ኣምላኽ ሙሉእ ብምሉእ ዝገሃደሉ ብትንሳኤን ምሕዳስ መለኮታዊ ንግስነትን ዝልለ ዘመን እዩ። ስለዚ ናይታ እትመጽእ ዓለም ክንብል ከለና እታ ናይ 1000 ዓመት ናይ ሚለንያል ዓመት ትበሃል ክርስቶስ ምስ ቅዱሳኑ ኣብ ምድሪ ዝገዝኣሉ ሙሉእ ብምሉእ ሓይልን ስልጣን እታ መንግስቲ ዝገሃደሉ ዘመን ልክዕ ካብቲ ኣብኡ ዝገሃድ ሓይልታት ኢሉ ወይ ዱናሚስ ዝብል ንተኣምራዊ ተግባራት ወይ ሱፐርናቹራል ዝኾነ ሓይሊ ዘመልክት ኣብኡ ክገሃድ ካብ ዘለዎ ቅድመ ቅምሻ ናይቲ ድሓር ዝግለጽ ክብሪ ዝጣዕሙ ሰባት እዮም ክብል ስለ ዝደለየ ትርጉሙ ድማ ናይዚኣቶም እዞም ውልቀ ሰባት እዚኣቶም ኣብታ እትመጽእ መንግስቲ ብምልኣት ዝገሃድ ልዕለ ተፈጥሮኣዊ ተግባራት ዝጣዕሙ ማለት እዩ። እዚ ማለት ከምቲ ኣብ ዕብራውያን 2:4 እንረኽቦ ኣምላኽ ከም ፈቃዱ ብትእምርትን ተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱሱ እናመስከረ ብትእምርትን ተኣምራትን በበይኑ ዝኾነ ሓይልታት ትብል ኣስተውዕሉላ ኣብዚ እውን እቲ ሓይልታት እያ ትብል ፓወርስ እዚኣቶም ናይታ ኣብቲ ዳሕራይ ዘመን ክግለጽ ዘለዎ ሓይልታት ናይታ እትመጽእ ኣቐዲሞም ዝጣዕሙ ሰባት እዮም ኢሉ። ስለዚ
እንታይ ኢና ንብል ዘለና ሰማዕቲ ወይ ተቐበልቲ እዚ መጠንቀቕታ እዚ መግለፂ መንነቶም ዝኾነ 5 ነገራት ርኢና ኣለና። እቲ ሓደ ግዜ ብርሃን ዝበርሃሎም እዚ ማለት ንጎይታ ከም ናይ ግሊ መድሓኒ ዝተቐበሉ ኣመንቲ ምንባሮም ክንርዳእ ክኢልና ኣለና። እቲ ካልኣይ መግለፂ መንነቶም ድማ ሰማያዊ ውህበት ከዓ ዝጠዓሙ እዮም ኢልዎም ኣሎ። እዚ ድማ ሕድገት ሓጢኣትን ዳግም ልደትን ዘስተማቕሩ ምዃኖም ክንርዳእ ክኢልና ኣለና። እቲ ሳልሳይ ከዓ ተማቐልቲ መንፈስ ቅዱስ ዝኾኑ ክብል ከሎ ብመንፈሳዊ ህያባት ኣቢሎም ንናይ መንፈስ ቅዱስ ስራሕ ዝተመከሩ ብመንፈስ ኣቢሎም ድማ ዝበረሃሎም ምዃኖም ርኢና ኣለና። እቲ ራብዓይ መግለፂ መንነቶም ድማ እቲ ሰናይ ቃል ኣምላኽ ዝጠዓሙ ኢሎም ካብ እቲ ሰናይ ዝኾነ ቃል እግዚኣብሔር መንፈሳዊ መግብን ህይወትን ምትብባዕን ምጽናዕን ዝጠዓሙን ዝተመከሩን ድማ እቲ ራብዓይ መግለፂ መንነቶም ኮይኑ እቲ ሓምሻይ ድማ ሓይልታት እታ እትመጽእ ዓለም ዝጠዓሙ እዩ። ኣብታ እትመጽእ መንግስቲ ብምልኣት ካብ ዝጋሃድ ልዕሊ ተፈጥሮኣዊ ተግባራት ኣብዚ ሕጂ ኮይኖም ዝጠዓሙ ማለት እዩ። ስለዚ እዞም ተቐበልቲ ናይዚ መጠንቀቕታ ዝኾኑ ሰባት መን እዮም ክንብል ከለና ሓደ ግዜ ብርሃን ዝበርሃሎም ዝደሓኑ ማለት እዩ። ሰማያዊ ውህበት ከዓ ዝጠዓሙ ሕድገት ሓጢኣት ዳግም ልደት ዘስተማቐሩ ንምባል ተማቐልቲ መንፈስ ቅዱስ ዝኾኑ ኢልና ማለና ሰናይ ቃል ኣምላኽ ዝጠዓሙ ሓይልታት መጽእ ዓለም እውን ዝጠዓሙ እዮም። ሕጂ እዚኦም ከምዚ ዝኣመሰለ መንነት ዘለዎም ሰባት እዚኣቶም ብለና ኣሎ ሽዑ ኣብቲ ዕብራውያን 6 ምዕራፍ ፍቕዲ 6 ክትመጽእ ከለና እንተወደቑ ኢሉ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ ብጉህደውን ዘላግጽሉ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን ይብል ኣሎ። ስለዚ መንነቶም ድሕሪ ምርኣይ እቲ መጠንቀቕታ እዞም ከምዚኦም ዝመሰለ መንነት ዘለዎም ሰባት ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቕልዎ እንተወደቑሰይ ብግህዶ ዘላግጽሉ ከዓ ስለ ዝኾኑ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ። እታ መጀመርታ ኣብዛ ጠቕሲ ዘላ ኣብዛታ ኣውራ መጠንቀቕታ እዚኣ ኣብዚኣ ድማ ነዛ ጠቕሲ እዚኣ መጀመርታ ክንመቓቕላ ኢና። እታ እንተወደቑ ትብል ዘላ ሓሳብ እንታይ ማለት እያ ክነነጽራ ኢና። ምዳቕ ወይ ብቋንቋ እንግሊዝ ፎሊንግ ዝብል ሓደ ኣማኒ ተነሲሑ ዳግማይ ክትንስኣሉ ዝኽእል ናይ ድኻም ወይ ናይ ሓጢኣት ህሞታት ዘመልክት ክኸውን ከሎ እቲ ኣብዚ ተጠቒሱ ዘሎ ዓይነት ምውዳቕ ግና ፎሊንግ ኣዌይ ማለት ግን ክሕደተ እምነት ማለት ኮይኑ ንክርስቶስ ባዕሉ ከም ናይ ግሊ መድሓኒኻ ከም ምኽሓድ ማለት እዩ። እቲ ካብቲ ተነሲሕካ እቲ ቀዳማይ ፎሊንግ ጥራሕ ክኸውን ከሎ ወይ ምዳቕ ኢልና ዘለና እዚ ጻድቕ 7 ግዜ ክወድቕ ይኽእል እዩ ንብሎ ዘለና ኣብዚ ዳግማይ ክትንስኣሉ እትኽእል ናይ ድኻም ወይ ናይ ሓጢኣት ህሞታት ክኸውን ከሎ እዚ ፎሊንግ ኣዌይ ግን ንክርስቶስ ከም ናይ ግሊ መድሓኒኻ ምኽሓድ ማለት እዩ። ስለዚ እንተወደቑ እዞም ሓደ ግዜ ብርሃን ዝበርሃሎም ሰማያዊ ውህበት ከዓ ዝጠዓሙ ተማቐልቲ መንፈስ ቅዱስ እውን ዝኾኑ እቲ ሰናይ ቃል ኣምላኽ ዝጠዓሙ ሓይልታት መጽእ ዓለም ከዓ ዝጠዓሙ እዞም ከምዚኦም ዝመሰሉ ኣመንቲ ነይሮም እንተወደቑ ማለት ንክርስቶስ ድሕሪ ዝኩሉ ነገር ንክርስቶስ ከም ናይ ግሊ መድሓኒዮም ካብ ህይወቶም ኮነ ኢሎም ብፈቓዶም ብፍታዎም እንተኸሓድዎ ማለት እዩ። ስለዚ እዚኦም ከምዚኦም ዝመሰሉ እዚ ነዚኦም መነጻጸሪ ዝኾነና ክንርኢ ንኽእል ኢና። ኣብ መንጎ ጴጥሮስን ይሁዳን ዘሎ ፍልሊ ጌርና ክንርኢ ጴጥሮስ ተዓንቂፉ ንክርስቶስ ክሒዱ ምስናይ እዚ ግን ተነሲሑ ክምለስ ከሎ ንርኢና። ይሁዳ ከዓ ሙሉእ ብምሉእ ተመሊሱ ናብ ክሕደት ናብ ጥፍኣት ክኸይድ ከሎ ንሪአ። እዚ ናይ ዕብራውያን ምውዳቕ እምበኣር ንግዚኡ ምዕንቃፍ ወይ ምድካም ዘይኮነስ እዚ ተጠቒሱ ዘሎ እንተወደቑ ዝበሃል ኮነ ኢልካ እምነትካ ጠቕሊልካ ምኽሓድ ንየሱስ ክርስቶስ ከም ናይ ግሊ መድሓኒኻ ሪጀክት ምግባር ማለት እዩ። እዞም ሰባት እዞም ከምዚኦም ዝመሰለ መንነት ዘለዎም ሰባት ኮነ ኢሎም ንናይ ጎይታና የሱስ ክርስቶስ መድሓንነቱ ወይ ከም ናይ ግሊ መድሓኒኦም ሪጀክት ክገብርዎ ከለዉ ወይ ክኽሕድዎ ከለዉ እዞም ከምዚኦም ዝበሉ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ ዝብለና ዘሎ። ሓደ ካብዞም ኣቐድም ኣቢልና ዝረኣናዮም ዓይነት ኣመንቲ ኮነ ኢሉ ምስ ዝወድቕ ማለት ንክርስቶስ ምስ ዝኽሕድ ከም ብሓድሽ ንንስሓ ክሕደስ ኣይክእልን እዩ ኢና ንብል ዘለና ማለት እዩ።
صحافنا إبراهيم نسحة كبيديو زي كونه زبل زلوس أي كألني impossibly زتكم زلوس سلازي أماني صنيعه مالت حدك زي برهان زبرهالو سماع وهبت كعز طعامه تماق على منفس قدوس زنبره سنايك على أملاخن حيلة تمس على من زطعامه نقولتنا كريستوس حدك زي كم نايقل مدحن ريب بفصون كونه إلو بملو بفتاو بفقعدو مزخعد إذا خمز زبالة سب ناب نسحة كملس أي كالني impossibly كبيدي كونن زبزلو أتقال نستغلو كبدتنا إذا قال زين مردع قلت فيلنا أب إبراهيم شدشت عسر شمونت بتن أملاخ كحس ولن زي كاليلو سلازي أبهر أملاخ حصوت زي كال تغينو كمزز مسألة أماني مزخعد كأنا بنسحق مجلس زي كالي بلنا دم أب عرن ديبالاتاتن حتيات كرحق أي كالوني لنا إبراهيم عسرت أربعة دم أب عرن ديبالاتاتن حتيات كرحق زي كال تغينو كمزز مسألة أماني نخرصص كونه إلو بجزاء فقادو نفتاون مزخعدو نسح دما it's impossible يبلا نازل سالساي دما بزي امنت جنا أملاخ كسمرو أي كالوني لنا لو سلازي نأملاخ بزي امنت كتحجزو زي تغطونك أمان هون كام استخدم دما لك نعخذ خو نسحة أي كالني سلازي لك من السح دما كسع كندزي كبيديو أي كالني كبلنا سلامنتاي زي كال كوينو نزبل حتى على الجبا بيلو مخنياتو كم بحدش نرقصهم سلازي صغلو إلنا نرقصهم تبل كم بحدش نرقصهم زغلو تبل إتا نرقصهم تبل أبقى تجرنيا تصحيف هذا الله نعاه نرسع مخنياتو هيتيوس تبل قال إذن كحدة تكبر فتيخان بجزاء فقط كان زفز مخانو زعبر قال قانقا غريخي نغرسوس كم بحدش كسقال كم زغبو غيروميم زحزو زلو معناتي حدا أماني كونه إلو وي كله النافلة مزخحد معناتي إذا نرقصو كم بحدش نرقصو ميسقلو دول كونه إلو حدا أماني كل النافلة مزخحد مستوم يسوس زنصون زفردون بموغان نخرستوس داغماي كم مسقاليو زرع معناتي كحدت موت كريستوس أخل كم زي كونه داغماي مواجن حيلو بقلسي زكحدلو مثالياو داغمه سقلتي سلازي كم بحدش نرقصهم يسألوا كنا إلهم كل تحققنا فلتو بسناي فقادو من فتا ومن نقويتانا يسوس كريستوس اتي قويتا زغفلو مسوات حاتيات أخل كم زي مخانو أبابليك مواجن حيلو مخحدن مالتيو سلازي دمائيو كزوم كم زيهم مصالو كحدوه خلو ننسحة زغون عدل يبلوم نبل زلنا مالت نستوعب اتأمكم مسوات حاتيات من ساق مالت نرأسها بزي زخونة متعرقي أب عالم مداك مالتي إبراهيم عسرته عسران شدشتن جميل نخساء فقد عسران جعتن من سنري سلازخا فلتت حقي مصر خبنا فتينا حاتيات انت قبرنا زسكح مصباي فردنتهم تسعررت اتبلعك أنا حاون كوني مبر داقيمسي سلحات يحدث سواء مسواتي يالبون أبزيخ نستوعلو له أبزي كلتا تقسي فتينا حاتيات انت قبرنا سلازي اتي أبزي فتينا حاتيات انت قبرنا زبلو زلوس اتي تعنكيفنا وديقنا خنت السألو نخل عينة حاتيات زي كونه إذ مزوم أمنتي تتحيزو قلس إذ كله قويتا نفلتو ساني هنا حجيقنا إذنا فلتنا كونه إلنا يسوس مدحانا أي كونني إلنا نعوخ إلنا نكال منقد مدحان كنكفت وين كندلي إلا مزبل داقي مسل حاتيات زسواء مسوات إلا نناي كريستوس مسوات نقولنا حديقنا ناكال عينة مسوات حاتيات قصنا خنكيد كالناسي كال مسوات حاتيات زخوني يلبوني له شو اتي أفغد إسرائيل شمونتن اتني حق موسى زفرسة بقال كلتا وين سلسته مسكر بزيدن غاز يزموتي له نودع أملاخ زرقاسة نتي اتقدسوا له دم كيدان كأزركسة نمنفس أقاون زصرة فقدا كنديز قدده قصعات زي قبو يمثلكم سلازي مخحد مالت نودع أملاخ مرقاس نتقدس له دم كيدان كمركاس نمنفس أقاون زصرة مالتي سلازي خندزز أكل حاتيات كوني إلكا بفلات
ብሰናይ ፍታውካን ብፍቓድካን ክትገብር ከለኻ ከም ብሓድሽ ንጎይታና ኢየሱስ ክርስቶስ ተሰቕሎ ስለ ዘለኻ ንስሓ ብንስሓ ዳግም ክትሕደስ ኢምፖስብል እዩ ኣይከኣልን እዩ ዝብል ዘሎ። ስለዚ እዚ ተቐዳማይ ምኽንያት ክኸውን ከሎ እቲ ካልኣይ ከዓ ብጉህዶ ዘላግፅሉ እውን ስለ ዝኾኑ ዝብል ወይ to put him to an open shame ዝብል ንሪኦ እዚ ብጉህዶ ዘላግፅሉ ብምባል ተተርጉሙ ዘሎ ፓራዳይግ ማቲዞንታስ ዝብል ቃል ናይ ግሪክ ኮይኑ ግዳይ ህዝባዊ ላግፂ ወይ ንህዝባዊ ንዕቀት ምቅላዕ ማለት እዩ ትርጉሙ ድማ። ስለዚ ሓደ ኣማኒ ንክርስቶስ ኣብ ሓደ እዋን ከም ናይ ግሊ መድሓንን ጎይታ ህይወቱን ተኣሚኑ ተመሊሱ ብሰናይ ፍታውን ፍቓዱን ኮነ ኢሉ ንክርስቶስ ምስ ዝኽዕድ ነቲ መስዋእቲ ክርስቶስ ከም ሓደ ዋጋ ዘይብሉ ጌርካ ኣደዳ ህዝባዊ ውርደት ምግባርን ኣደዳ ህዝባዊ ንዕቀትን ምግባርን ስለ ዝኾነ ከምዛ ዓይነት ተግባር ንወንጌል ዘጸልምን ኣብ ቅድሚ ዓለምን ኣብ ልዕሊ ስም ኢየሱስ ፀርፊ ምምፃእን ስለ ዝኾነ ከምዚ ዝመሰለ ዓይነት ሓጢኣት ክትፍጸም ከለኻ ክሕደት ክትፍጸም ከለኻ እዚ ብንስሓ ክትሕደስ ኣይከኣልን እዩ ዘሎ። ስለዚ እዞም ከምዚኦም ዝመሰሉ ኣብ ሓደ እዋን ብርሃን ዝበርሃሎም ኢልናዮም ኣለና ሰማያዊ ውህበት ዝጠዓሙ ተማቐልቲ መንፈስ ቅዱስ ዝኾኑ ሰናይ ቃል ኣምላኽን ሓይልታት መጽእ ዓለምን ዝኣምኑ እንተወደቑ እቲ ምዳቕ ንጎይታና ኢየሱስ ክርስቶስ ከም ናይ ግሊ መድሓኒኻ ካብ ህይወትካ ሪጀክት ምግባር ወይን ምኽሓድ ክኸውን ከሎ እዞም ከምዚኦም ዝኣመሰሉ ከም ብሓድሽና ንንስሓ ብንስሓ ክሕደሱ ወይም ብንስሓ ክምለሱ ኣይከኣሎምን እዩ ዝብል ሓሳብ ኢና ኢልና። ንምንታይ ብንስሓ ኣይከኣልን ዝብል ምስ ንርኢ ኮነ ኢሎም እናፈለጡ ንጎይታና ኢየሱስ ክርስቶስ ስለ ዝሰቕልዎ ማለት እዩ ሞት ክርስቶስ እኹል ከም ዘይኮነ ዳግማይ ብምዋጅ ሓይሉ ብግልፂ ዝኽሕደሉ ምሳሌያዊ ዳግመ ስቕለት ስለ ዝኾነ እንደገና ናብ ፓብሊክ ሸይም ስለ ዘምፅዎ ናይ ግሎም ውድቀት ጥራሕ ዘይኮነ ኣብ ህይወቶም ሓደ እዋን ኣመንቲ ነይሮም ናይ ህይወተይ ጎይታ ናይ ህይወተይ መድሓኒ ኢሎም ተኣሚኖም ከምዚ ኢሎም ንጎይታና ኢየሱስ ክርስቶስ ሕጂ ዋጋ ከም ዘይብሉ ክኽሕድዎ ክነዕቅዎ ክጅምር ከሎ ኣብ ፓብሊክ ኣብ ዓለም ሽም ጎይታ ኢየሱስ ክርስቶስ ዘጽርፉ ስለ ዝኾኑ እዞም ከምዚኦም ዝመሰሉ ብንስሓ ክሕደሱ ኣይከኣሎምን ይብላሉ። ሽዑ እዚ ድሕሪ ምባል ኣብ ፍቕዲ 7:8 ስእላዊ መግለፂ ሳዕቤን ክሕደት ኢና ንርኢ። ከምዚ ድማ ይብል እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ ነቶም ብዛዕቦኦም ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ። እሾኽን ዳንዴርን እንተብቆለት ግና ንቐፍትን ጥቓ መርገምን እያ መወዳእታ እውን ምንዳድ እዩ ይብል ኣሎ። እዚ ስእላዊ መግለፂ ሳዕቤን ክሕደት እዩ። እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝሰተየት ምድሪ ዝጠቅም ፍረ ተሃበቶም ካብ ኣምላኽ በረኸት ትቕበል እያ ኢሉ ኣሎ ተቐዳማይ ክፋል። ኣብዚ ምድሪ ዝናብ ምስ ተቐበለት ጠቓሚ ኣእኻል ምስ እተፍርን ዕላማኣ እትፍጽምን ነቲ ተቐበለቶ በረኸት ዝናብ ብቕዕቲ ምዃና በዚ ተረጋግጽ እያ። ብተመሳሳሊ መንገዲ ጸሓፍና ዕብራውያን ነዚ ስእላዊ መግለፂ እዚ ምስ ኣመንቲ ብምሳል ጸጋ ኣምላኽ ተቐቢልኩም ዝናብ ናይ ቃል ኣምላኽ ሰቲኹም እዚ ኩሉ በረኸት ኣምላኽ ንኸንቱ ከም ዘይነበረ ዘርኢ መርትዖ መንፈሳዊ ዕቤትን እምነትን ተኣዛዝነትን እሞ እቲ ፍረ ደኣ ኣብያ ኣሎ ክብሎም ዝደለ ይመስል ኣብዚ ማለት እዩ። ስለዚ ልክዕ ከምቲ መሬት ዝናብ ክዘንባ ከሎ ምስ ሰተየት ባህርያዊ ዝኾነ ፍረ ካብኣ ዝጽበ ልክዕ እስኻትኩም ከዓ ከምዚ ዝመሰለ መንፈሳዊ ዝናብ ዘኒብኩም እቲ መንፈሳዊ ዕቤት ኣበይ ኣሎ፣ እቲ እምነት ኣበይ ኣሎ፣ እቲ ምእዛዝ ኣበይ ኣሎ እዩ ዝብል ዘሎ። በንጻሩ ግና ልክዕ ከምቲ ክንሪኦ ዝጸናሕና ናብ ክሕደት ገጹ ወሰን ወሰን ዝብሉ ዘለዉ በንጻር እቲ መንፈሳዊ ዕቤትን እምነትን ምእዛዝን ግና ልክዕ ከምቲ እታ መሬት ማይ ሰትያ ፍረ እናተጸበያ ኣእኻልን ዝጠቅም ኣእኻል ክተፍሪ እታ መሬት እናተጸበያ በንጻር ናይቲ እትጸበዮ እቲ ዝሓርሳ ግን እሾኽን ዳንዴርን እንተብቆለት ዝብል ዘሎ እዚ ምሳሌ ኣምላኽ ካባና ከምኡ ዝመሰለ መንፈሳዊ በረኸት መንፈሳዊ ጠሊ ኣብ ህይወትና ከዝንብ ከሎ ኣባና መንፈሳዊ ዕቤትን እምነትን ምእዛዝን ፍረ ክርኢ እናተጸበየ ከሎ እሾኽን ዳንዴርን እንተብቆልና ኸይ ኣብ ህይወት ሓደ ኣማኒ ዕቤትን ፍረ ምፍራይን
ንኸይወድቕ ኣገዳሲ እዩ ማለት እዩ ብሓቂ ፍረ ክንፈርኽ ኣለና ምልክት ኣብ ጎይታ የሱስ ምጽናዕና እዩ እዚ ኣብ ዮሃንስ 15:5 ክንሪኦ ንኽእል ኢና ካብ ናይ ምዳቕ ሓደጋ ድማ ንሕሎ ኢና ከምቲ ብዝናብ እተባረኸት መሬት ፍረ ምፍራይ ኣብያ በንጻሩ ግና እሾኹን ዳንዴርን እንታብቆለት እቲ ዝሓረሳ ዘቃጽላ እሞ እንተቃጸላ ድማ ነቲ ዘቃጸላ ዝሓረሳ ወላ ሓደ ዝወቕሶ ዘየለ ምኽንያቱ ድማ እቲ ጌጋ ናይታ ሓረስታይ ዘይኮነ እቲ ጸጋም ዘይፍረያምነት ናይታ መሬት ባዕሉ ከም ዝኾነ በተመሳሳሊ መንገዲ ብቐጻሊ ጸጋ ኣምላኽ ዝቕበል ህይወት ኣማኒ ግን ከዓ መንፈሳዊ ፍረ ዘይፈሪ ህይወት ኣማኒ ኣብ ሓደጋ ፍርዲ ኣምላኽ ኣሎ ምኽንያቱ ንቕድሚት ገጽካ ክትግዝግዝ እንተዘይክልካ መንፈሳዊ ዓለም ንድሕሪት ገጽካ ሸተት ናይ ምባል ኣሎ እዞም ሰባት እዚኣቶም ብርሃን ተቐቢሎም ብዙሕ መከራ ዝተዓገሱ እዮም ነገር ግና ካብቲ ዝመጾም ዝነበረ መከራን ካብቲ ኣብ ህይወቶም ክፈሪዎ ዘይከኣሉ መንፈሳዊ ፍረ ወይ መንፈሳዊ ዕቤት ንድሕሪት ገጾም ናብ ካሊእ መስዋዕቲ ሓጢኣት ናብ ምስዋዕ ገጾም ዘንደልህፁ ዘለዉ ልክዕ ከምኡ ማለት እዩ ልክዕ እንታይ ዝብለና ዘሎ ብቐጻሊ ጸጋ ኣምላኽ ዝቕበል ህይወት ኣማኒ ግን ከዓ መንፈሳዊ ፍረ ዘይፈሪ ህይወት ኣማኒ ኣብ ሓደጋ ፍርዲ ደው ኢሉ ከም ዘሎ ምስትበሃል ኣገዳሲ ከም ዝኾነ ኸርእየና ስለ ዝደለየ እዚ ምስሊ እዚ ሓቀኛ ዕቤትን ፍረ ምፍራይን ኣብ እምነት ንኽንጸንዕ ኣገዳሲ ምዃኑ የዘኻኽረና ከምቲ የሱስ ዝበሎ እቲ ኣባይ ዘጸንዕ ኣነ እውን ኣብኡ ስለዚ ኣልግብ ኣቢሉ ሽዑ እቲ ኣባይ ዝጸንዕ ኣነ ከዓ ኣብኡ ይጸንዕ ኢሉ ንሱ እዩ ብዙሕ ፍረ ዝፈሪ ኢሉ ስለዚ ፍረ ምፍራይ ማለት ብኻልእ መንገዲ ኣብ ጎይታ ጠቢቕና ኣለና ማለት እዩ ካብ ጎይታ ክንፍለኽ እንጅምር ከለና እዩ ኣብ ህይወትና ፍረ ናይ ዘይምፍራይ ሓደጋታት ዝመጽእ ካብ ጎይታ ክንፍለኽ ኣለና ፍረ ዘይምፍራይ ሓደ ምልክት ናይቲ ኣብ ጎይታ ዘይምህላውና እዩ ኣብ ጎይታ ዘይምጽናዕና እዩ ኣብ ጎይታ በዚ መንገዲ እዚ እናቐጸልና ብዝኸድናሉ ቁፅሪ ድማ እንታይ እዩ ዘሎ እቶም ብሓቂ ፍረ ዝፈሪ ኣብኡ ውሑስ ኮይኖም ይጸንሖም ኣብ እቶም ፍረ ዘይፈሪ ድማ ኣብ ጎይታ ኣይጸንዑን ኣብ ጎይታ ተዘይጸኒዕካ ከዓ ተማቓሊ እቲ ናይ ዘለዓለም ተስፋ ኣይትኸውንን ማለት እዩ ስለዚ ጥቕልል ብዝበለ ሓሳባትና እዞም ተቐበልቲ እዚ መጠንቀቕታ እዚ መንነቶም ርኢና ኣለና ሓደ ግዜ ብርሃን ዝበርሃሎም ሰማያዊ ህበት ዝጠዓሙ እዮም ተማቓልቲ መንፈስ ቅዱስ እውን እዮም ሰናይ እቲ ሰናይ ቃል ኣምላኽን ሓይልታት መጽእ ዓለም ዝጠዓሙ እዞም ከምዚኦም ዝበሉ እንተወደቑ ኢልና እዚ ውድቀት እዚ ንክርስቶስ ከም ናይ ግሊ መድሓኒኻ ካብ ህይወትካ ኮነ ኢልካ እናፈለጥካ ብፍላጥ ምኽሓድ እዩ ኢልና ርኢና ነርና እዞም ከምዚኦም ዝበሉ ኣመንቲ ዝጸንሑ ኮነ ኢሎም ካብ ህይወቶም ንጎይታ ናይ የሱስ ክርስቶስ ተዓንቂፎም ዘይኮነ ብፍላጥ ክኽሕድዎ ክጅምሩ ከለዉ ከም ብሓድሽ ንንስሓ ክሕደሱ ኣይከኣሎምኒ ኢና ንብል ዘለና ከም ብሓድሽ ዋዩ ዘይከኣል እቲ ዘይከኣለሉ መንገዲ ድማ ከም ብሓድሽ ንርእሶም ስለ ዝሰቕሎ እታ ንርእሶም ትብል ቃል ከዓ ክሕደት ተግባር ፈቲኻን ብገዛእ ፍቓድካን ዝፍጸም ምዃኑ ስለዚ ፈትዮም ብገዛእ ፍቓዶም ተመሊሶም ንክርስቶስ ይግብኦ እዩ ክመውት ኣክንዲ እቲ ነቲ ዝኸፈሎ ዋጋ ነቲ ስለይን ስለኻትኩምን ኢሉ ኣብ መስቀል ዝወዓሉ ኩሉ ዋጋ ንዑ ድናይ ምግባር ስለ ዝኾነ እቲ ካልኣይ ከዓ ብግህዶ ኣብ ዓለም ኣብ ቃልዕ ኣውፂኻ ንጎይታ ናይ የሱስ ክርስቶስ ምንዓቕ ስለ ዝኾነ እዞም ከምዚኦም ዝበሉ ሰባት ብንስሓ ክሕደሱ ኣይከኣሉን ኢና ካብኡ ስዒቡ ዝመጽእ ስእላዊ መግለጺ ናይ ሳዕቤኑ ድማ ልክዕ ከምቲ ብዙሕ ግዜ ኣብኣ ዝናብ ዝሰተየት ምድሪ ነቶም ብዛዕባኦም ዝሓርስዋ ዝጠቅም ፍረ እንተሃበቶም ትባረኽ እሾኽን ዳንዴርን እንተብቆለት ግና እንታይ ኢሎ ንቕፍትን ጥቓ መርገምን መወዳእታኡ ምንዳድ ዝኸውን ልክዕ ከምዚ ዝበለ ህይወት ፈረ ዘይብሉ ኣብ ጎይታ ዘይጸንዕ ከዓ መወዳእትኡ ከምኡ እዩ ማለት እዩ ሽም እግዚኣብሔር ኣምላኽ ተባረኸ ይኹን ናይ ሎሚ መበል 21 ክፋል ትምህርትና ኣብዚ ክንዛዝም ኢና ስለ ዝሰማዕኩም ጎይታ ይባርኽኩም